ሰላም ናይ ማኪ ሚድያ ተኸታተልቲ፣ ከመይ ኣለኹም? ኣነ ደሓን እየ፣ እግዚኣብሔር ይመስገን። ንስኻትኩም እውን ኣብ ዘዘለኹምዎ ሰላም ክትኾኑ ትምኒተይ እዩ። እሞ ናይ ማኪ ሚድያ ተኸታተልቲ፣ ንሎሚ ሕጽር ዝበለትን ኣዝያ መምሀሪትን ዝበልኳ ዛንታ ናባኹም ሒዘያ ቀሪበ ኣለኹ። ቅድሚ ናብቲ ዛንታ ምባለይ ግን፣ ኣብዚ ቻነል ሒዝናልኩም ንቐርብ ዘለና ዛንታታት ናብ ኩሉ ሰብ ይበጽሕ ስለ ዘየለ፣ ነዚ ዛንታ ላይክ ብምግባር ናብ ኩሉ ሰብ ንኽበጽሕ ግበርዎ። ናብቲ ዛንታ ከብለኩም፣ ሰናይ ምክትታል። ኣብ ልዕሊ ደቂ ሰባት መከራ ኮነ ፈተናታት ከጋጥሙ ዝተለመደ ነገር እዩ። ኣብ ህይወት እውን ከዓ ዘይጭነቕ ሰብ የለን። ብዝተፈላለየ መንገዲ ኣብ ህይወቱ ክጭነቕን ክሓስብን ይኽእል እዩ። ግና ከዓ ኣብ ህይወት ክንዲ ድኽነት ዝሓመቐ ነገር የለን። ምኽንያቱ ከዓ ብሰንኪ ድኽነት ብዙሓት ጸገማት ከጋጥሙና ስለ ዝኽእሉ፣ ነቶም ዘጋጥሙ ጸገማት ንምፍታሕ ገንዘብ እንተድሊ፣ ብሰንኪ ስእነት ገንዘብ ግን ነቲ ጸገም ከይትፈትሕ ካሊእ ጸገም ይድረበካ። ኣብ ልዕሊ ዘለካ ጸገምን ድኽነትን ከዓ ዘይርድአልካ ሰብ ክትረክብ እንተለኻ፣ ነቲ ዝነበረ ጸገም የጋድደልካ። ኣብ ህይወት ባዕልኻ እትፍጽሞ ጌጋ ጽቡቕ እዩ። ባዕልኻ እንተፈጺምካዮ ተምኽንየሉ ሰብ ስለ ዘይብልካ፣ ምልስ ኢልካ ክትሓስብ ይገብረካ እዩ። ብሰንኪ ሰባት ኣብ ልዕሌኻ ዝበጽሕ በደል ኮነ ጌጋ ግና ብጣዕሚ ሕማቕ ነገር እዩ። ብፍላይ ከዓ ብወለድኻ ምኽንያት ዝመጽእ እንትኸውን፣ ወለድኻ ንናትካ ጸገም ሳዕቤን እንተኾይኖም፣ ህይወትካ ኣብ ዓብጢ ኮይንካ ኢኻ ተሕልፎ። ከምዚ ሞት ሕጹይ ዝበሃል ነገር እዩ ዝኸውን። ሞት ሕጹይ ማለት ዓው ኢልካ ዘይብከዮ ማለት እዩ። ብሰንኪ ወለድኻ ዘጋጥመካ ጸገም እውን ኣመና ከቢድ እዩ። መርሃዊት እውን ዘጋጠማ እዚ ነይሩ። ብሰንኪ ወለዳ ሓፍ ናብ ዘይብል መፍትሒ ናብ ዘይርከቦ ጸገም ተሳሒባ ህይወታ ኣብ ደልሃመት ተሕልፎ። ወለዲ መርሃዊት ብሰንኪ ድኽነት ህይወቶም ኣብ ከርፋሕ ናብራ ዝመሓደሩ እዮም። እንትምርዐው ምንም ነገር ከይሓዙ ስለ ዝነበረ ሓዳሮም ጸገም ዝዓብለሎ እዩ ነይሩ። ክልቲኦም ብጣዕሚ ሓያላት እዮም ነይሮም። ጸባዮም ኣይከኣልን። ነንባዕሎም ከመይ ኢሎም ከም ዝተኸኣኣሉ ንብዙሓት ይገርሞም እዩ። ክልቲኦም ብጣዕሚ እዮም ዝፋተው። ካብ ምፍታዎም ዝተለዓለ ዘሎ ዘሎ ድኽነት ረሲዖሞ። ሓዳር ክገብሩ ወሲኖም ሓዳር ገይሮም ይነብሩ ኣለዉ። ዝተፈላለየ ዓይነት ስራሕ እንተሞከሩ ዋላ ግና ካብ ዝነበሮም ድኽነት ክገላገሉ ፍጹም ኣይከኣሉን። በዚ ዝተለዓለ ከዓ ናብ ዝተፈላለዩ ልቓሓት ይኣትዉ። ልቓሕ እውን ነይርዎም። ሓወቦኣ ንመርሃዊት ኣብ ኣሜሪካ እዩ ዝነብር። ንወለዳ ንኽሕግዝ ኢሉ ገንዘብ እንትሰድድ፣ ንሶም ግን እቲ ዝተቀበልዎ ገንዘብ ልቓሕ ከፊሎም መሊሶም ናብ ልቓሕ ይኣትዉ። ብኸምዚ ዓይነት ኣነባብራ እንትነብሩ ከዓ ህይወቶም ካብ ዕለት ናብ ዕለት እናተጋደደ ይኸይድ። ኣብ ክንዲ ህይወቶም ምስትኽኻል ዘለዎም ድኽነት ቀሪፎም መነባብሮኦም ኣብ ክንዲ ምምሕያሽ ተቐላጢፎም ቆልዓ ናብ ምውላድ በጽሑ። ብርግጽ ቆልዓ ክወልዱ ሓሲቦም ኣይነበሩን፣ ግና ከዓ ዘድሊ ዝበሃል ጥንቃቐ ብዘይምግባሮም እቲ ኩነታት ጥንሲ ተፈጠረ። መቸም ጥንሲ ሰበይቲ ድሌታ ብዙሕ ነገር እዩ። ዝረኸበቶ ነገር ኣሜን ኢላ ተቐቢላ ኣይትምገብን። በዚ ከዓ ንሳ እትመርጾ ነገር እንትበዝሕ ጭንቀት ናይቲ ገዛ እናወሰኸ ይኸይድ። እናጸገማ ከዓ ከም ዘይሓልፍ የለን። እተን ከበርቲ ትሽዓተ ናይ ጥንሲ ኣዋርሕ ወዲኣ ንኽትወልድ ናብ ሆስፒታል ከደት። ኣብዚ ግዜ መርሃዊት ናብዚ ዓለም ተቐላቒላ ተወለደት። ኣቦኣ ግን ሕጉስ ኣይነበረን። ምኽንያቱ ከዓ ወዲ ወሊዱ ንኽሕግዞ ስለ ዝነበረ ድሌቱ፣ መርሃዊት ብምውላዳ ብዙሕ ሕጉስ ኣይነበረን። ግና ስጋ ስጋ ስለ ዝኾነ፣ ውላድ ከዓ ደርቢኻ ስለ ዘይትድርብዮ፣ ንመርሃዊት ካብታ ዘለቶም ከዕብይዋ ጀመሩ። ክንድቲ ዝድለ ንቆልዓ ዘድልዮ ነገር ከማልኡላ ኣይከኣሉን። ካብታ ዘለቶም ንእሽተን እንዳገበሩ፣ ካብ ዘድልያ ንታሕቲ እንዳገበሩ የዕብይዋ። ኣዲኣ ብዙሕ ነገር ክትገብረላ ብዙሕ እያ እትሙክር። ግና ኸኣ ዘይብላይ ኣዴኻስ ካብ እምኒ ትጸንዕ ከም ዝበሃል ብሰንኪ ድኽነታ ምንም ነገር ክትገብረላ ብዘይምኽኣላ ጓላ ጸጊምዋ ንኽትዓቢ ትፈርደላ። ሓደ ሓደ ግዘ እውን ኣዶ መርሃዊት ንምንታይ ወለድክዋ ኢላ ትሓስብ እያ። ምኽንያቱ ኸኣ ተጸጊማ ክትዓቢ ክትሪኣ እንከላ ብጣዕሚ እያ ትሓርቕ። ግና ብዘለዋ ካብ ምዕባይ ወጻኢ ካሊእ መማረጺ ስለ ዘይብላ ብዓቕማ ተዕብያ። መርሃዊት ካብ መዓልቲ ናብ መዓልቲ ዕድሚኣ እናወሰኸ እናጎበዘት ከደት። ድኽነታ ግዲ ተረዲእዋስ ገና ኣብ ንእስነት ዕድሚኣ ብዛዕባ ህይወታ ኣብዚሓ እያ እትጭነቕ። ጸገማ ናይ ውሽጢ ገዝኣ ስለ ዝርድኣ እውን ድሌታታ ዓጊታ ትነብር። ኣብ ዙርያኣ ዘለዋ መሓዙታ ካብኣ ብብዙሕ እየን ዝፍለያ። መሓዙታ ካብ ሃፋትም ዝተብሃሉ ስድራ ቤታት ዝተረኸባ እየን። እተን ሃፋትም ዘይኮና እውን ብዝተወሰነ መልክዑ ንባዕለን ኣይስእናን። ወለደን እውን ኣፎም ገዲፎም ዘድልየን ነገር እንዳገበሩ ከም ሰበን ሃፋትም የምስልወን። እዚ ነገር ግና ኣብ መርሃዊት ኣይነበረን። ወለዲ መርሃዊት ብዙሕ ኣትኩረት ኣይህብዋን። ኣዲኣ ኢድ እንዳሓጸራ እምበር ትሙክር እያ። እንተ ኣቦኣ ግና ምንም ብዛዕባ መርሃዊት ኣይሓስብን። ጓለይ እንታይ የድልያ ኢሉ ሓቲትዋ ኣይፈልጥን። መርሃዊት እውን ነዚ ነገር ገና ብንእሽተና እያ ተገንዚባቶ ነይራ። ኩሉ ነገር ስለ ዝርድኣ እውን ከኣ እዚ ግበረለይ ኢላ ጠይቓቶ ፍጹም ኣይትፈልጥን። ድሕሪ ዝተወሰነ ዓመታት መርሃዊት ሓው ረኸበት። ኣቦኣ ወዲ ስለ ዝተወለደሉ ብጣዕሚ ተሓጒሱ። ዘለዎ ኩሉ እናገበረ ኸኣ ንውላዱ ከዕቢ ይጽዕር። ኣብዚ ግዘ ኣብ መንጎ ክልቲኦም ደቁ ምፍልላይ ክፈጥር ጀመረ። ነዚ ዝተገንዘበት በዓልቲ ገዝኡ ንምንታይ ከምኡ ከም ዝገብር ዋላ እንተሓተተቶ፣ እንተ ንሱ ግና ንኹሎም ብማዕረ ዓይኒ ከም ዝፈትዎምን ከም ዘፍቅሮምን ብኣፉ ጥራሕ ይዛረብ እምበር ኣብ ተግባር እንትረአ ኩነታቱ ፍሉጥ እዩ ነይሩ። መርሃዊት ልቢ እናገበረት እንትትከይድ ኣብ መንጎኣን ኣብ መንጎ ሓዋን ክፍተት ይፍጠር ከም ዘሎ ይርድኣ እዩ ነይሩ። ንእኡ ንምስትኽኻል ከኣ ምስ ሓዋ ንምቅርራብ እንትትፍትን ሓዋ ገጸ ኣቦኡ እናረኣየ ዘይተደለየ ገጽ የርእያ። በዚ ዝተለዓለ መርሃዊት ስድርኦም እናሃለወት ንባዕላ ከም ዝጓና ጌራ ትቖጽሮ። ክልቲኦም እናዓበዩ እንትኸዱ ፍጹም ዝተፈላለዩ ዓይነታት ሰባት እዮም ነይሮም። ካብ ሓደ ማህጸን ዝወጹ ኣይመስሉን። ብጸባይ ኮነ ብተግባር ፍጹም ኣይመሳሰሉን። ኣብ መንጎኦም ዝነበረ ፍልልይ ከም ሰማይን መሬትን እዩ ነይሩ። መርሃዊት ዓባይ ሰብ እያ ነይራ። ዕቤታ ግን ብዕድመ ዘይኮነስ ብልቢ እዩ ነይሩ። ብጣዕሚ ለባም ሰብ እያ። ኩሉ ነገር ኣመዛዚና እትኸይድ፣ ሕማቕን ጽቡቕን ነገራት ዘርዚራ እትፈልጥ ሰብ እያ። ንዘጋጥማ ነገር ብትዕግስቲ ብምስጋር፣ ንጽባሕ ተስፋ ምግባር እትፈቱ፣ ተስፋ ዘይትቖርጽ ፍጥርቲ እያ። መርሃዊት ኣብ ትምህርታ መግለጺ የብላን። ብጣዕሚ ንፉዓት ካብ ዝበሃሉ ሰባት እታ ቀንዲ እያ። ብጣዕሚ እያ ንፍዕቲ። ኣብ ትምህርታ እውን እናተሸለመት እንዳሓለፈት እያ ኣብዚ በጺሓ። ምስ ሰባት ዘለዋ ቅርርብ እውን ደስ በሃልን ቅልል ዝበለን እዩ ነይሩ። መርሃዊት ክበዝሕ እንከሎ ብጣዕሚ እያ ሰብ እትኣምን። ሓዋ ካብ መርሃዊት ብኣንጻሩ እዩ። ኣሽንኳይ ልብስ ኩላሊት እውን ዘለዎ ኣይመስልን። ዓያሹ ካብ ዝበሃሉ ሰባት እቲ ሓደ እዩ ነይሩ። ሓዋ ዓሻ ጥራሕ ኣይኮነን ነይሩ። ምንም ነገር ዘየስተውዕል፣ ንቕድሚት ጥራሕ ዝርኢ እዩ ነይሩ። ብኻሊእ ገጽ ከኣ ካብ ዕሽነት ወጻኢ ወልፈኛ እዩ ነይሩ። ካብ ሽጋራ ጀሚርካ ዝተፈላለዩ ነገራት እዩ ዝጥቀም። ናይ ኩሎም ዓይነታት ወልፊ ኣለዎ። መቸም ከኣ ንሕማቕ ነገር ገንዘብ ኣይሰኣንን እንድዩ። ንሱ እውን ካብ ዘምጽአ ኣምጺኡ ወልፊ ይኸትት። ብጣዕሚ ይሰቲ። ድሕሪ ብዙሕ ዓመት ሓወቦኣ ንመርሃዊት ንምውሳድ ስለ ዝደለየ ተዛረበ። ነዚ ነገር መርሃዊት ምስ ሰምዐት ኣመና ተሓጎሰት። ናይ ቀጻሊ ናይ ህይወታ ብሩህ መጻኢ ቀዲሙ እናተረኣያ ኣመና ሕጉስቲ ኮነት። ካብ ዘለዋ ጸገም ተገላጊላ ቤተሰባ ክትሕግዝ ሓሰበት። ለይቲ ቀትሪ ኩሉ ሓሳባ ምስ ምኻድ ኮነ። መርሃዊት ካብ ዕለት ናብ ዕለት ትኸደሉ መዓልቲ ትጸባበ። እንተ ደሓር ግና ኣቦኣ ንሳ ናይ ምኻዳ ነገር ክቃወም ጀመረ። ኣይትኸይድን ንሳ ክብል ሓሳቡ ገለጸ። ናይ ኣቦኣ ዋና ሓሳብ ንመርሃዊት ገዲፉ ንሓዋ ንኽሕግዝ እዩ ነይሩ። ኣቦኣ ካብ ንመርሃዊት ነቲ ንእሽተን ወዱ እናቐደመ ንሱ ንኽኸይድ ወሰነ። ሓው ኣቦኣ ከም መከራኸሪ መርሃዊት ንፍዕቲ ስለ ዝኾነት ንዓኣ ወሲዱ ትምህርታ ጎበዝ ስለ ዝኾነት ክትረድአኩም እያ ኢሉ ከም መማረጺ እንተቐርብ፣ ኣቦ መርሃዊት ግና ወዲዩ ቀልጢፉ ተቐይሩ ዝልውጠና ኢሉ ብምሕሳብ ኣብ ቃሉ ጸኒዑ ንእኡ ንኽወስድ ንሓው ጠንቀቖ። ሓው ኣቦኣ መማረጺ ምስ ሰኣነ ንሓው መርሃዊት ንኽወስዶ ወሰነ። ብናይ ኣቦኣ ድፍኢትን ሓይልን ከኣ ሓው መርሃዊት ናብ ኣሜሪካ ኣተወ። እንተ መርሃዊት ግና ንዘጋጠማ ነገር ኣሜን ኢላ ኩሉ ነገር ንጽቡቕ እዩ ኢላ ብምሕሳብ ስቕ ኢላ ትምህርታ ትቕጽል። ንወላዲ ኣቦኣ ግና ብጣዕሚ እያ ተዓዚባቶን ተቐይማትሉን። ግና ኸኣ ክትነብር ክሳብ ዘለዋ ትነብር። ዕድሚኣ እናወሰኸ ካብ መዓልቲ ናብ መዓልቲ እንትኸይድ መርሃዊት 12 ክፍሊ ፈተና ተፈቲና ናብ ዩኒቨርሲቲ ዘብጽሓ ውጽኢት ኣምጸት። መርሃዊት ናብ ዩኒቨርሲቲ ንምኻድ ኣብ እትዳለወሉ ሰዓት ካብ ወለዳ ካሊእ ዓይነት ጸገም ገጠማ። ወለዳ ንኽትመሃር ኣብ ክንዲ ምፍቃድ ተመርዓዊ ዝብል ሓሳብ ኣቕረቡላ። ካብ ወለዳ ዝበጽሓ ዘሎ ጸገምን ዘይምርድዳእን መፍትሒኡ ጨነቓ። ካብ ወለዳ ወጻኢ ካብ ብቑልዕነታ ኣትሒዙ ሓደ መተዓቢት ኣለዋ። ከም ሓዋ እትሪኦ መተዓቢታ ስለ ዝኾነ ኩሉ ነገር እዮም ዝዘራረቡን ዝመኻኸሩን። እዚ መሓዛኣ ንመርሃዊት ብጣዕሚ ዘፍቅራ። መርሃዊት ግን ከም መተዓቢታ እያ እትሪኦ ነይራ። ነዚ ነገር ስለ ዝፈልጥ ከኣ ፍቕራዊ ሕቶኡ ኣይገለጸላን። መርሃዊት እቲ ናይ መርዓ ሕቶ እንትመጽእ ንወለዳ ንኽትመሃር እንተሓተተቶም ዋላ ክሰምዕዋ ግን ኣይከኣሉን። ነዚ ነገር እዚ መተዓቢታ ንኸማኽራ ኢላ እንትትነግሮ ብጣዕሚ ሓረቐን ተሰምዖን። ከይትኸዱ ኢሉ ኸኣ ኩሉ ስምዒቱ ገለጸላ። እንተዘይደልያ እውን ነቲ መርዓ ገዲፋ ብሓደ ንኽጠፍኡ ነገራ። እንተ መርሃዊት ግና ከም ሓዋ ከም እትርእዮ ገሊጻ ንናይ ወለዳ ሓሳብ ኣኽቢራ ተመርዐወቶ። እዚ ዝተመርዓዋ ሃፍታም እዩ፣ ግና ኸኣ ብዕድመ ካብኣ ዝዓበየ እዩ ነይሩ። በዚ ዝተለዓለ ኸኣ ኣብ ሓዳሮም ውሽጢ ስምምዕ ኣይነበሮምን። ሰብኣያ ኸኣ ሕማቕ ናይ መስተ ወልፊ ነይርዎ። ንመርሃዊት ክብሪ ዝበሃል ነገር ኣይነበሮን። ንሳ እናሃለወት ለይቲ ጓል ሒዙ ብምምጻእ ኣብ ቅድሚኣ ምስ ካሊእ ይሓድር፣ ኣብ ደስ ዝበሎ ኸኣ ምስ መርሃዊት ይሓድር። በዚ ነገር መርሃዊት ብጣዕሚ ይጨንቃ። ወለዳ ናብ ከመይ ዝበለ ዓዘቕቲ ከም ዘእተውዋ ኣይተረድኦምን ነይሩ። ድሕሪ ዝተወሰነ ግዘ ግን መርሃዊት ናይ ሕማም ስምዒት ክስምዓ ጀመረ። ግና ጭንቀት እዩ እንዳበለት ሸለል ትብሎ። ካብ ግዘ ናብ ግዘ እዚ ሕማም እናበርትዓ እንትኸይድ ንኽትምርመር ናብ ሆስፒታል ከደት። ከይዳ ዝተዋሃባ ውጽኢት ግና ብጣዕሚ እዩ ኣደንጊጽዋን ዕድመ ልክዓ ህይወታ ዘበላሹ ውጽኢት እዮም ነጊሮምዋ። ሕማማ ዝነበረ ኣብ ደማ HIV ኤድስ እዩ ተረኺብዋ ነይሩ። በዚ ነገር ብጣዕሚ ተሰሚዕዋ፣ ንብዓታ ዝርንዝሕ ኣፍሲሳቶ። ወለዳ ናብ ከመይ ዓይነት ህይወት ኣእትዮማ ነቲ ሕማም ንኽትዳረግ ገይሮምዋ። ብሰንኪ ወለዳ ኸኣ መዋጽእ ኣብ ዘይብሉ ሕማም ጠሓለት። ስለዚ መርሃዊት ትብሎ ዘላ ካባይ ተማሂርኩም ብወለድኹም ዘይኮነስ ልብኹም ብዝኣመነልኩም ተመርሑ ትብል መርሃዊት። ሰላም ሰላም ናይ ማኪ ሚድያ ተኸታተልቲ፣ ንሎሚ ሒዘልኩም ቀሪበ ዝነበርኩ ዛንታ ነዚ ይመስል ነይሩ። ነዚ ዛንታ እንተ ደኣ ፈቲኹምዎ ላይክ ብምግባር ናብ ኩሉ ሰብ ንኽበጽሕ ግበርዎ። ነዚ ቻናል ሓደሽቲ እንድሕር ደኣ ሃሊኹም ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ቻናልና ናይ ወትሩ ተኸታተልትና ክትኾኑ ንላቦ። ኣብዚ ቻናል ሓሳብ ርእይቶ እንተ ደኣ ሃሊኩም ኣብ ናይ ኮመንት መጽሓፍ ቦታ ሓሳብ ርእይቶኹም ክትገድፉልና ትኽእሉ ኢኹም። ነዚ ቻናል ላይክ፣ ሼር፣ ሳብስክራይብ ግበርዎ እንዳበልና በዚ ክንፍለየኩም ሰሰናዩ።